ምሳኺ ፍቕሪ ኣለዎ ክብሪ፣ ምሳኺ ፍቕሪ ኣለዎ ክብሪ። ኣኸይ በለላ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ከምቲ ወትሩ ንዓና ክጠቅም ዝኽእል ካብ ዝተፈላለዩ ሓበሬታታት ኣብ ዙርያና ንዘለዉ ንዓና ከም ኤርትራውያን ሕብረተሰብና ንኽንሃንጽ ክንመሃረሎም ዘለና፣ ክንነቅሓሎም ዘለና፣ ከነስተውዕለሎም ዘለና ነገራት እየ ሒዘ ዝቐርብ። ኣብዛ ናይ ሎሚ ምዕራባዊ ዓለም ክሳብ ክንደይ ዝገበረ እንተገበረ፣ ዝበለ እንተበለ፣ ቻሌንጅ ክግበር ዘይክእል ወይ ከዓ ብፍላይ ህዝቢ ኣፍሪቃ ነቲ ሓሶትን ምትላልን ናይ ምዕራባዊ ዓለም ክርድኦ ዘይምኽኣሉ ካብ መጠን ንላዕሊ ዝዓበየ ዋጋ እናኸፈለ ዝነብር ዘሎ ሕብረተሰብ እዩ። እምበኣር ኣብዚ ቪድዮ እዚ፣ ኣብዚ እዋን እዚ፣ ነዚ ምዕራባዊ ናይ ኤውሮጳን ኣሜሪካን ብፍላይ በቃ ነቲ ኩሉ ዝብልዎ ዝነበሩ ዝዛረብዎ ሓሶት ምዃኑ እስራኤል መዓልታዊ ተጉልሖም ኣላ። ብተግባራ ጥራይ ዘይኮነስ ብኣፋ እውን መጺኣ ክትዛረብ ክንሰምዕ ኢና። ስለዚ ፕራይም ሚኒስተር ናይ እስራኤል ንኣሜሪካ ክሳብ ክንደይ ንዕቀት ከም ዘለዎ ብተግባሩ መዓልታዊ እንዲ ዘርኢ ዘሎ፣ 10 ግዜ እናነገርዎ ከለዉ ብኣፉ ድማ ክምልሰሎም ከሎ ክንርኢ ኢና። መጀመርያ ግን ኣብዚ እዋን እዚ እቲ እስራኤል ትገብሮ ዘላ ገሊኦም መራሕቲ ክጻወርዎ ኣይከኣሉን። ምኽንያቱ ኣብ ውሽጦም እቲ ህዝቦም ኣንጻሮም ጠጠው ኢሉ ስለ ዘሎ። ስለዚ ዝተፈላለየ ሓበሬታታት ክንርኢ ኢና። እዚ ድማ ምናልባት ንኽንቅየር ኣይንኽእልን ንኸውን፣ ገሌና እኮ ኦልሬዲ ተቐይርና ዘለና ናብዚ ቻነል። እዚ ነገር ግን ዝያዳ ክጎልሓልና በየናይ መንገዲ እዩ ድመጽእ ክንሪኦ ከለና፣ ፕሊስ ላይክ ግበሩ፣ ሰፖርት ግበሩ። መጀመርያ እስከ በዚ ሓውሲ ድራማ ዓይነት ንጀምር። Difficult. This is a really difficult, complex, serious and deeply held issue. Do you think Israel breached international law by cutting off power and water supplies? Do you think cutting off food, water and electricity is within international law? So እታ ሕቶ ቬሪ ሲምፕል እያ። እዚ ከቢድ ኩነታት እዩ ነነነነ ኢሎም እዮም ዝገልፅዎ ዘሎ። እቲ ሕቶ ግን ማይን መግብን ኤሌክትሪክን ካልእ ኩሉ መሰረታውያን ቀረባት ንሲቪላዊ ህዝቢ ንቆልዓን ሰበይትን ምቑራፅሲ ምግሃስ ዓለም ለኻዊ ሕጊ ድዩ፣ ኢንተርናሽናል ሎው ቫዮሌሽን ይፍፀም ኣሎ ዶ ንዝብል ሕቶ ክምልሱ ከለዉ ናይ እስራኤል ዲፕሎማት። ኣብ ካልእ ዓለም ከምዚ ዝግበር ዘሎ ክኸውን ከሎ ኤውሮጳውያን እንታይ ኢሎም ከም ዝምልሱ፣ ደሓን ኣብ ቀደም ታሪክ ዘይኮነ ትማሊ ቅድሚ ዓመት ኣብ ዩክሬን ዝረኣናዮ ኢና። ብምልኦም ተተሰሪዖም መፂኦም ከክንዲ ገለ ቃላትን ንብዓትን ከፍስሱ ጀሚሮም ነይሮም። ተመሳሳሊ ኣብ ጋዛ ክፍፀም ከሎ ግን ደሓን ረይዎም ሕጂ። Let's go. Do you think Israel is abiding by international law? I think that Israel has an absolute right to defend itself against terrorism. Not the question I asked. I'm not going to sit in your studio and grant Israel has absolute right to defend itself እብልኹም ኣለዉ። እንታይ ማለት እዩ? ነብሳ ንኽትከላኸል እንታይ ክትገብር ኣለዋ እስራኤል? እዚኣ ጽቡቅ ጌራ ክትወሓጠልኩም ኣላ። ኩሉ ግዜ ክደግመልኩም እየ። እስራኤል ነብሳ ንኽትከላኸል ንቆልዑ ሆስፒታል ተደብዲባ፣ ኣምቡላንስ ተደብዲባ፣ ገዛውቲ ተደብዲባ፣ ጽርግያን ተደብዲባ፣ ሲቪል ልዕሊ 10,000 ሰባት ኣብ ውሽጢ ሓደ ወርሒ ዘይከውን ተቐቲላ፣ ነብሳ ክትከላኸል መሰል ኣለዋ እዮም ዝብልኹም ዘሎ ኤውሮጳን ኣሜሪካን። በዓል ኤርትራ ዳ እንተኮይነን መሰል ዘይህልወን፣ ሚሳይላት ኣብ ዓደን ተተኩስወን ድሕሪኡ ነብሰን ክከላኸላ ዘይክእላ። ስለምንታይ እዩ ንኤርትራ ፍሉይ እገዳ ክወርደላ ተመሪጹ? እሞ ኸዓ ኣሜሪካ ባዕላ ብብሕታውነት ምስ ኤውሮጳ ኮይና ንኤርትራ ክእግዱ ዝወሰኑ፣ ንኢትዮጵያ ግን ክእግዱ ዘይክእሉ። እስራኤል ነብሳ ክትከላኸል ትኽእል እንድሕሪ ኮይና፣ ኤርትራ ስለምንታይ ዳ እያ ነብሳ ክትከላኸል መሰል ዘይህልዋ? ሚሳይላት ኣብ ዓዳ እሞ ኸዓ ኣብ ሚድያ መፂኡ ሚሳይላት ክትኩስ እየ ንዝብል ዝነበረ ሓይሊ ነብሳ ክትከላኸል እሞ ኸዓ ን20 ዓመት ኣብ መሬታ ኮፍ ኢሉ ዝነበረ ሓይሊ ንኸተውፅእ። ኣገይን እቲ ሂፖክረሲ፣ እቲ ሓሶት፣ እቲ ምስሉይነት ከም ዘለዎ ክንሪኦ ክንክእል ኣለና። ገለገለ ኣለዉ ነዚ ክትብሎም ከለኻ ክፍንጀሩ ዝደልዩ። ስለምንታይ? ክሳብ ክንደይ ኣብቲ ንሓሶትን ምስሉይነትን ብሬንዎሽን ናይ ምዕራባዊ ዓለም ስለ ዝነብሩ ዘለዉ። ንቐጽል ግን ሕጂ እስራኤል ከመይ ኢሎም ይምልሱ ረእይዎ። I think that Israel has an absolute right to defend itself against terrorism. That's not the question I asked. I'm not going to sit in your studio and grandstand and tell you that I'm going to make big pronouncements about what Israel is and isn't doing. As I say, I mean, it's very difficult at the moment because this is all happening so fast. What would your red lines be? There's been accusations of white phosphorus being used, of collective punishment, of bombing of safe routes. What are your red lines? He has shown real leadership in setting forward our position. I'm not going to do is adjudicate on each and every example that እዚ ትርእይዎ ዘለኹም ናይቲ ሓደ ኣገዳሲ ፓርቲ ናይ ዓዲ እንግሊዝ ሌበር ፓርቲ ዝበሃል መራሒ ይመስለኒ። ኣብቲ ናይ ፑቲን ክኸውን ከሎ ዝኾኖ ዝነበረ ካልእ ነይሩ። ሎሚ ከዓ ከምዛ ኣንጭዋ ኣብ ማይ ዝኣተወት ኣነ ከምዚ ክብል ኣይክእልን እየ፣ ምክንያቱ እስራኤል ዶ ገለመለ ዶ ገለመለ ዶ መንዶ መንዶ ዶ እንታይ ማለት እዩ? እዚኣቶም ሕጊ ንኸተግብሩ፣ ሰብኣውነት ንኸተግብሩ፣ ሂማን ራይትስ ብላብላ ክብሉ ከለዉ ንዕኡ ሓልዮም ኣይኮኑን። እቶም ጀኖሳይድ፣ ሂማን ራይት፣ ክራይም ኣጌንስት ሂማኒቲ ዝብልዎም ቃላት ኢዶም ንክእትዉ ዝጥቀምሎም መሳርሒ እዮም። ኣንደርስታንድ ዶስ። ካልኦት ሰባት ተረዲእኩም ኣለኹም። እቶም ዘይተረድአ ግን ነዚ ፅቡቅ ገይሮም ክደግምዎ ኣለዎም። እዚ እንተዘይተረዲእና ኩሉ ግዜ መሳርሒ ናይ ምዕራባዊ ዓለም ክንከውን ኢና። ስለዚ ነቲ ንሶም ዝብልዎ ሕግታት ባዕሎም ከተግብርዎ ድልውነት የብሎምን። ኣብ ኢራቅ ክንደይ ሰብ ቀቲሎም እዮም? ክንደይ ሰብ፣ ልዕሊ ሚልዮን ሰብ ተቐቲሉ እዩ። ይቕረታ ዝሓተተ ተጋጊና ኢና ኢሎም እኮ መፂኦም። ናይ ሽዑ ዝነበረ መራሒ ቶኒ ብሌየርስ ተጋጊና ኢና፣ ኣብ ኢራቅ ደብዲብና ሚልዮን ሰብ ቀቲልና ኢሉ። እሞ ኸ ቤት ፍርዲ እቲ ኢንተርናሽናል ክሪሚናልስ ኮርት ዝበሃል የለን? ንዓታትኩም ኣይከስስን እዩ፣ ንእስራኤል ኣይከስስን እዩ፣ ኣይከስስን እዩ። ስለምንታይ ዘይከስስ? ንድኻታት ክኸስስ ኢሉ ዝተገበረ ቤት ፍርዲ ስለ ዝኾነ። ተረዲኹምኒ ኣለኹም? ነቶም ድኻታት መራሕቲ ናይ ኣፍሪቃ ንኽፈርዱሉ ዝመሃዝዎ ቤት ፍርዲ እምበር ንኤውሮጳን ንኣሜሪካን ክኸስስ ከም ዘይብሉ። ኢንፋክት ንኣሜሪካ ክኸስስ ምስ ፈተነ ከነጥፍኣኩም ኢና ኢሎም ነቲ ቤት ፍርዲ ነቲ ደያኑ ናቱን ምስ ኣጠንቀቕዎ ድሕሪኡ ንኣሜሪካ ይኹን ንብሪጣንያ ከም ዘይከስስ ኮይኑ። ክሳብ ሕጂ ግን ንኣፍሪቃውያን መራሕቲ ኩሉ ግዜ ምስ ኣፈራርሀ ሕሉፍ ሓሊፍዎ እቲ ድፍረት ናቱ ንፑቲን እውን ክኸስስ እየ ኢሉ የፈራርህ ነይሩ። ስለዚ እንታይ ማለት እዩ? ሕጊ ንዓኻትኩም፣ ንዓና ግን ሕጊ ኣይምልከተናን እዩ እዮም ዝብሉኻ ዘለዉ። People may understandably want to put me to Do you support the order to move them or not? The order to move them? Well, clearly. Just yes or no? It's not a yes or no, Victoria. I'm hoping one day to be Foreign Secretary and a chief diplomat. So it's not a yes or no. The Defence Force say civilian deaths in this conflict are inevitable in order to eliminate Hamas. Do you accept that? I was an aid worker for almost 10 years. It's really just a yes or no. I accept that when there is war, there is civilian casualties. It's clear to me that it's wrong to bomb a So ኩሎም እዚኣቶም ውግእ እንተሎ ሰብ ክመውት ይኽእል እዩ። እንታይ ደኣ እሞ ኤርትራ እንታይ ሓንዳይ ክትፃወት ድያ ኣብ ትግራይ ኣትያ ነይራ? ክትዋጋእ ዶ ኣይኮነትን ኣትያ ነይራ? ካልኦት ሃገራት ከ ንውግእ ራሻ ንዩክሬን ክትኣቱ ከላ ክትዋጋእ ዶ ኣይኮነትን ኣትያ ነይራ? ስለዚ ኣብ ውግእ ሲቪላዊ ክመውት እዩ። እወ ሓደገኛ ድማ እዩ። ስለዚ እንድሕር ከምኡ ኮይኑ ኣብ ዩክሬን ክኸውን ከሎ እገዳ ዘስዕብ፣ ኣብ ኤርትራ ክኸውን ከሎ እገዳ ዘስዕብ እንድሕር ኮይኑ ስለምንታይ እዩ ኣብ እስራኤል ክኸውን ከሎ እገዳ ዘየስዕብ ንዝብል ሕቶ፣ ኖ፣ እቲ ሕጊ ንእስራኤል ኣይሰርሕን እዩ። እስራኤል ድሌታ ክትገብር ትኽእል። ባይ ዘ ወይ እስራኤል ኦኪፓየር እያ ከማን እቲ ዝገደደ። ኤርትራን እስራኤልን ዝወዳደር ኩነታት እውን ኣይኮነን። እስራኤል ገዛኢትን ጨቋኒትን ናይቲ ቦታ እያ። ስለዚ እቲ ዘጋጠመ ናቶም ስሕተት እምበር ናይ ሓማስ ብርትዐ ኣይኮነን። ንሳቶም እዮም ነቲ ከውሕስዎ ነይርዎም። እዚ ሕጂ ዝገብርዎ ዘለዉ ድማ ኮምፕሊትሊ ካብ ሕጊ ወፃኢ እዩ። ግን ከምኡ ዝበሃል የለን። ብምቕፃል ኣብ ኤርትራ ክኸውን ከሎ ግን ከምኡ ይኮነ ነይሩ። ክልተ ሃገራት እየን ዝዋግኣ ነይረን። ክልቲአን ክዋግኣ ድማ ጠለብ ዝተገበረላ እዩ ነይሩ። ግን ኣገይን እዚ ብፍላይ ኣብ ኣሜሪካ ዘለኹም ፕሊዝ እዚ ነገር እዚ ሒዝኩም ከይድኩም ኣብቲ ኮንግረስ ገለመለ ሰላማዊ ሰልፊ ክግበር ክኽእል ኣለዎ። ምክንያቱ እቲ እገዳ ኣብ ኣሜሪካ ጥራይ እዩ ዘሎ። ኣሜሪካ እያ ኣውሪዳቶ ዘላ። እዚ ብኸመይ ክግበር ይኽእል? ሓደ ዓቢ ሎቢ ክግበር ኣለዎ። ኣይ ኖው ኣይተገበረን ኣይብልን እየ፣ ግን again and again we need to try. እስከ ናብ ካልእ ንቐፅል። ግን ኩሎም መራሕቲ ይኮኑን ከምዚኦም ናይ ዓዲ እንግሊዝ ተደምሲሶም ዘለዉ። The protection of international law for every child killed in Gaza, for every Gazan mother holding the cold body of their dead child. Israel cannot be allowed to commit atrocities with impunity. The government says that Israel's actions cannot be without consequences. I agree. That is why the Irish government must take the lead and refer Israel to the International Criminal Court and send the Israeli ambassador home. Israel So እዚኣ ትሪእዋ ዘለኹም ሓንቲ ፖለቲከኛ ኣብ ኣየርላንድ እዮም። ኣየርላንድ ትበሃል ሃገር ቀደም ብርቱዕ ዝኾነ ግፍዒ ብእንግሊዛውያን ዝረኣዩ ስለ ዝኾነ ምስ ፈለስጤን ፍሉይ ዝኾነ ምድንጋፅ እዩ ዘለዎም እቶም ፖለቲከኛታት ናቶም። ስለዚ እዚኣ ሓንቲ ካብቶም ፖለቲከኛታት እያ። እንታይ ትብል ዘላ? ኣበይ ኣሎ እቲ ኢንተርናሽናል ሕጊ ዝበሃል? ሲቪል ቆልዑትን ኣዴታትን መዓልታዊ እናተጨፍጨፋ ከለዋ ዘይዛረብ። ስለዚ ንሕና ስጉምቲ ክንወስድ ኣለና። ስጉምቲ ክንወስዶ ዘለና ድማ ንእስራኤል ናብቲ ኢንተርናሽናል ክሪሚናል ኮርት ንክትክሰስ ናብኡ ጠለብ ከነቕርብ ክንክእል ኣለና። ነቲ ኣምባሳደር ናቶም ድማ ጠቕሊሉ ንዓዲ ንክኸይድ ክንውስን ኣለና ብምባላ ስታንዲንግ ኦቬሽን ተዋሂብዋ። እዚኣ ኣብ ትዊተር ብዙሕ ኣዛራቢት ኮይና፣ ምክንያቱ ከመይ ገይራ ኣንጻር እስራኤል ከምዚ ትብል። እዚ እንታይ ማለት እዩ? ንእስራኤል ዝኣክል ከመይ ጌርካ ከምዚ ትብል ተባሂሉ ብዙሕ ኣዛራቢ ኮይኑ ነይሩ። But at the end of the day እቶም እንኮ ትብዓት ዘለዎም መራሕቲ ናይ ኣየርላንድ እዮም። ኣብ ኤውሮጳ ሕብረት ይኹኑ ኣብ ሃገሮም ተሪር ውሳነ ወይ ከዓ እቲ ትኽክለኛ ቋንቋ ዝዛረቡ ዘለዉ ንሳቶም ጥራይ እዮም። ድሓን ነተንያሁ እንታይ ኢሉ ብዛዕባ እዚ ክንዛረብ ኢና። ሕጂ ዝተፈላለዩ ሂፖክራሲ እንድየ ከርእየኩም። መጀመርያ ናይ ስቴት ዲፓርትመንት ናይ ኣሜሪካ እስከ ንርአ። 10 ግዜ ኣብ ሓሶት ክርከብ ከሎ፣ በቃ እቲ ሓሶት ናቶምሲ መግለፂ ዘይብሉ ክኸውን ከሎ። ሕጂ ስምዕዎ፣ ሕቶታት ክሕተት እዩ። እዚ ስፖክስፐርሰን ናይቲ ስቴት ዲፓርትመንት ወይ ከዓ ናይቲ ሚኒስትሪ ጉዳያት ወፃኢ ናይቶም እቲ ፎሬን ኣፌርስ ናይ ኣሜሪካ ማለት እዩ። ሕጂ ስምዕዎ እንታይ ክብል እዩ። Okay, well, President Biden has accused the ፕሊዝ ተኽኢልኩም ላይክ ግበሩ፣ ነቲ ቪድዮ ሰፖርት ግበሩ፣ ነዚ ቻነል ኣገዳሲ እዩ። Okay, well, President Biden has accused the Russian government of genocide for its actions in Ukraine, where in 2 years it has killed as many civilians as Israel has killed in 1 month in the Gaza Strip. So how do you account for that disparity where you're assisting one country and accusing the other of genocide when the country So እንታይ ይብለ ኣሎ? ትዝክር ተኮይንካ ጆ ባይደን ቅድሚ ዓመት ድዩ ገለ ኣቢሉ ተቐላጢፉ ንመንግስቲ ናይ ራሽያ ብጆኖሳይድ ይከሲስዎ። ስለዚ ተሪር ዝኾነ ቋንቋ ድማ ይጥቀም ነይሩ። ኣብ 2 ዓመት ቀሪቡ ዘሎ ኩናት ራሽያ ዝቐተለቶም ወይ ከዓ ዝሞቱ ሲቪላውያን ህዝቢ ምስዞም ኣብ ውሽጢ ወርሒ ዝተቐተሉ ኣብ እስራኤል ክወዳደሩ ይክእሉን እዮም። ከመይ ጌርኩም እቲ ቃላትኩምን ኣጠቓቕማኹምን ሲ ኣብ ሓደ ጆኖሳይድን ቅትለትን ኢልኩም ነቲ ሓደ ነቲ ዝተቐተለ ትብልዎ ዘለኹም ዩክሬን ክትሕግዙ ከለኹም ኣብቲ ሓደ ግን ብኣንጻር ትገብሩ ዘለኹም፣ እዚስ ነቲ ናትኩም ፖሊሲስ ኣይጸልዎምን ዶ? ንዓኹም እቲ ናይ ሞራል ሓላፍነት ኣለና ትብልዎ ሲ ሓሶት ኣየምስሎን ዶ ኢሉ ብግልፂ ይሓቶም ኣሎ። ስምዑ ሕጂ። assisting has systematically killed so many more people in 1 month. Those circumstances are totally and completely not the same, and to make a comparison like that, candidly, is incredibly inappropriate. We have been, please don't interrupt me. We have been እንታይ ኢልዎ ፈሊጥኩም ኣለኹም? እዚኦም ክልተ ኩነታት ብፍጹም ዝራኸቡ ይኮኑን። ነዚኦም ምውድዳር ንባዕሉ ዓቢ ገበን እዩ ይብሎ ኣሎ። እንታይ ኮይኖም እዮም ዘይወዳደሩ? ሰብ ሰብ እዩ። ሰብ ይመውት ኣሎ ኣብ ጋዛ፣ ሰብ ይመውት ነይሩ ኣብ ዩክሬን። እንታይ ዝፈላለ ኣለዎ? የስ፣ ብትኽክል ሓደ ዓይነት ኣይኮነን እቲ ኩነታት። ምክንያቱ ዩክሬን ሃገር እያ። ጋዛ ግን ተጨቁና ዘላ ሃገር ክትከውን ትደሊ፣ ግን ብሰንኪ ኣሜሪካን ኤውሮጳን ሃገር ክትከውን ዘይከኣለት እያ። እምበር ሃገር ክኾኑ ካብ ዝደልዩ ደኣ 70 ዓመት ገይሮም ኣለዉ። ሃገር እዮም ነይሮም፣ ብዓይሊ ጎቢጥኩሞም ነይርኩም፣ ድሕሪኡ ድማ ንካልኦት ኣረኪብኩሞም። ሕራይ እስከ ደሓን እስራኤላውያን ይግብኦም እቲ ቦታ፣ ታሪኻዊ ቦታ ኣሎም። ኦኬ፣ ኖ ፕሮብለም። ኣብ 67 ድማ ቱ ስቴት ሶሉሽን፣ እስራኤል ከም ሃገር ትኾነሉ፣ ፈለስጤም ድማ ከም ሃገር ጎኒ ጎኒ ዝኾነሉ ሕጊ እስራኤል ፈሪማትሉ፣ ፈለስጤም ፈሪሞምሉ። እዚ እውን ንኸይከውን እስራኤል እያ በታቲናቶ። ስለዚ ኣገይን ኣገይን እቲ ሕጊ፣ እቲ ሂፖክረሲ፣ እቲ ዳብል ስታንዳርድ ወይ ድማ እቲ ኣብ ክልተ ዓይነት ሕግታት ሒዝካ ምኻድ፣ ንዓታቶም ዘይምልከቶም ሕጊ ንኻልኦት ግን ሕጊ ተኸተሉ እናበልካ ምጭፍጫፍ፣ እዚ ኩሉ ሰብ ክርድኦ ክኽእል ኣለዎ። ሓደ ካብቲ ዝዓበየ ዋጋ በዚ ትኸፍል ዘላ ፈለስጤም ክትኮን ከላ፣ ክንደኣ እኳ እንተዘይኮነ ግን ብዓቕምና ልዕሊኣ እውን ዝኾነ ዋጋ ዝኸፈልና ድማ ኤርትራ ኢና። ክሳብ ሕጂ ድማ ዋጋ ንኸፍል ኣለና። ስለምንታይ? እቲ ሕጊ ዳብል ስታንዳርድ ስለ ዘለዎም ኣብ ምዕራባዊ ዓለም። ሕጂ ንስማዓዮ ንእሽተይ፣ ሓንቲ ግዜ ግን ኣይኮነን፣ ክልተ ሰለስተ ግዜ ከምዚ ኢሉ፣ ሓንቲ ግዜ ሕማቕ መዓልቲ ውዒሉ እውን ክኸውን ስለ ትብል። We have raised directly with the Israeli government about the need to distinguish between Hamas terrorists and Palestinian civilians. This is something that the secretary has raised directly on his travels. We even laid out that we believe that there are commitments that can be made additionally on dealing with protecting civilian life more effectively. And we're watching very closely to make sure that happens. So እንታይ ዝብል ዘሎ፣ ንሕና ምስ እስራኤል ተዘራሪብናሉ ኢና እዚ ጉዳይ እዚ፣ ነቶም ሰባት ካብ ሓማስ ፈልዮም ክርእይዎም ከም ዘለዎም፣ ስለዚ ክጥንቀቑ ከም ዘለዎም ድሮ ተዘራሪብና ኢና። ገሊፅና ኢና፣ ተረዳዲእና ኢና እናበለ እዩ ዝዛረብ ዘሎ። ስለዚ እንተተዘራሪብኩም ኮይንኩም ዳ እንታይ ክገብር የጋጥም ኣሎ ዴይ ናይት እስከ ንእሽተይ ንስማዓዮ። ምክንያቱ ብኣፍካ ስለ ዝበልካ እኮ ኣይኮነን ንዩክሬን ራሽያ ከምኡ ገይራ ኢልካ ኢላ እኮ ዘይተኣደና ኣፅዋር እኮ ኢኻ ኣጥዒካያ። ስለምንታይ ከምኡ ስጉምቲ ክትወስድ ዘይትኽእል? ከምኡ እኳ ክትገብሩ ይትኽእሉ እንዲኹም፣ ግን ጠጠው ኣብልዮ ክትብሉ ዘይምኽኣልኩም ግን ናይ ብሓቂ ዘሕዝን። Palestinian civilians as human shields, doesn't that blur the distinction between civilians and militants? I am not. We have not referred to Palestinian civilians as human shields. We have said, I sat here and heard Matthew Miller refer to them as human shields. We have said that Hamas is using Palestinian civilians as human shields. That is not hyperbole. That is something that we have seen Hamas do as they continue to integrate themselves into key civilian infrastructure across Gaza. Wouldn't that be blurring the distinction between civilians and combatants? If you say Hamas is using civilians as human shields, wouldn't that be in some ways justifying the killing of civilians because they happen to be in the way, in their homes? We are. There is no one in this administration. So ብኣፍ እዩ ዝሕዞ ዘሎ። ኢንኮምፔተንት ስለ ዝኾኑ እቶም መራሕቲ ዝብልዎን ዝገብርዎን ስለ ዘይርድኦም ድዩ ዋላ ሓሶቶም ክሽፍንዎ ስለ ዘይክእሉ፣ ሓደ እዩ ካብ ክልቲኡ። መብዛሕትኡ ግዜ ግን ብቁዓት ኣይኮኑን ኣይብሎምን እየ። ሓሶቶም ንክሽፍንዎ ዓቕሚ የብሎምን። ምክንያቱ ኣብ ቅድሚ ዓሊ፣ ኣብ ቅድሚ ካሜራ፣ ኣብ ቅድሚ ሙሉእ ዓለም ዝፍፀም ዘሎ ግፍዒ ስለ ዝኾነ። ስለዚ እንታይ ኢሉ ቻለንጅ ይገብሮ ኣሎ? ሓማስ ኣብቶም ህዝቢ ይሕባእ ስለ ዘሎ፣ ብኦም ተሓቢኡ የጥቅዓና ስለ ዘሎ እዩ ይብል ኣሎ። ከምኡ እንድሕር ኮይኑ ሓደ ንዑ ዘረጋግፅ ኤቪደንስ የለን። ብኣፎም ጥራይ እዮም ከምኡ ዝብሉ። ካልኣይ ድማ ከምኡ ምባልኩም ንእስራኤል ንክድብድብ ክሽፍኑላ ኢልኩም ትጥቀምሉ ዘለኹም ዘይኮነን? ምክንያቱ ኣብቲ ናይ ሲቪላዊ ቦታ እንተተሓቢኦም እስራኤል ክድብድብ ትኽእል እያ ንክትብሉ ኢልኩም ዘይኮኑን ምስ በሎ፣ ኖ ከምኡ ማለተይ እውን ኣይኮንኩ እናበለ ክሽፈን ዘይክእል ሓሶት ክሽፍን እዩ ዝፍትን ዘሎ። But it is what it is፣ ከም ዘለዎ እዩ። ሕጂ ናይ ፈረንሳ ፕሬዚደንት ንስማዕ እስከ እንታይ ኢሉ ብዝቐረባ እዋን። Day one, we say that this reaction and the fight against terrorism, because it is led by a democracy, should be compliant with international rules. Rule of war. So እንታይ ይብል ኣሎ ማክሮን? ካብቲ መጀመርያ መዓልቲ እዚ ውግእ ኣንጻር ቴሮሪዝም ወይ ግብረ ሽበራዊ ሓይሊ ክኸውን ከሎ፣ እቲ ዝግበር ዘሎ ብዲሞክራሲያዊት ሃገር ስለ ዝግበር ዘሎ፣ እስራኤል ማለት እዩ፣ ኢንተርናሽናል ሎ ወይ ከዓ ዓለም ለኻዊ ሕጊ ሓልዩ ክኸይድ ክኽእል ኣሎ ኢልና ኣትሪርና ተዛሪብና ይብል ኣሎ። ኦኬ፣ ሕራይ ተዛሪብካ፣ ሽዑ ከ እንታይ ኣጋጢሙ? And humanitarian international law. And day after day, what we saw is a permanent bombing of civilians in Gaza. And I think it's very important to say the whole story, but I think this is the only solution we have, this ceasefire, because it's impossible to explain. We want to fight against terrorism. So እንታይ ዝብል ዘሎ? እንተኾነ ንሕና ዝበልናዮ ዘይኮነ፣ መዓልታዊ ካብ መዓልቲ ናብ መዓልቲ ህፃናትን ኣንስትን ክድብደቡን ክጭፍጨፉን ንርኢ ኣለና። እዚ ድማ ግህሰት ሕጊ እዩ፣ ኢንተርናሽናል ሎው ይገሃስ ኣሎ። ስለዚ እቲ እንኮ ክግበር ዘለዎ ሲስፋየር ወይ ከዓ ውግእ ጠጠው ክብል ክኽእል ኣለዎ፣ ምቁራፅ ናይ ተኹሲ ክግበር ክኽእል ኣለዎ። እቲ እንኮ ሶሉሽን ንሱ እየ ዝብል። The same ከምዚ ክብሉ ከለዉ ኣይትመንዎም፣ ብድሕሪት ግን ምሉእ ሓገዝ እዮም ዝህቡ ዘለዉ። ኩላቶም ኤውሮጳ ምሉእ ሓገዝ ዝገብሩ ኣለዉ። ግን እንተወሓደ እውን ኣፉ ከፊቱ ከም ክብል ምኽኣሉ እውን ትብዓት እየ ዝቆፅሮ ኣነ። By killing innocent people. You've talked about the fight against terrorism needing to be merciless, is the word you used, but not without rules. And you've just referred there to the high loss of civilian life in Gaza. Do you think Israel is respecting those rules, the international rules that you're referring to? Look, in the very first days, it's clear that the emotion, the compassion, created a situation where everybody was just close to Israel and backing them and sharing the pain. So እንታይ ዝብል ዘሎ? መጀመርያ ንስኻ ዝበልካዮ ቀደም ንግብረ ሽበራውያን ምሕረት ዘይብልና ክንከውን ኣለና፣ ንሲቪላውያን ሰባት ግን ጥንቃቐ ክንገብር ኣለና፣ ዓለም ለኻዊ ሕጊ ክንሕሉ ኣለና ኢልካ ነይርካ። ስለዚ እቲ እስራኤል ሕጂ ንዑ ትገብር ኣላ ዝብል እምነት ኣለካ ዶ? ወይ ብኸምኡ ትቕፅል ኣላ ትብል ኣለኻ ዶ ንዝብል ሕቶ፣ ኣብቲ መጀመርያ እቲ ሞት ምስ ኣጋጠመ፣ by the way፣ ምናልባት ኣብ ካልእ ከምፃልኩም እኽእል እየ፣ ካብቶም 1400 ዝሞቱ ናይ እስራኤል ማለት እዩ፣ ብሓማስ ዝቐተሎም ዝበልዎም፣ መጀመርያ እንታይ ኢሎም እዮም የሚኖምና? ዓለም እስራኤል ቆልዓን ሰበይትን ይቐቲሉ ሓማስ ኢሎም እዮም የሚኖምና። እቲ ኣሽማት ሌስታ ምስ ወፀ ግን ዝበዝሑ ካብቶም ዝሞቱ ሰራዊት ናይ እስራኤል ከም ዝኾኑ እዩ ተሓቢሩ፣ ተፈሊጡ። ተሓቢሩ ዘይኮነስ ተፈሊጡ። ተረዲኹም ኣለኹም? ሓማስ ዝበዝሐ ዝቐተሎም ሰባት ሰራዊት ናይ እስራኤል ምዃኖም፣ ሲቪላውያን ኣይኮነን ቀቲሉ። ዝበዝሐ ልዕሊ 60፣ ከባቢ 60 ወይ ልዕሊኡ ፐርሰንት ናይቶም ዝመቱ ወተሃደራት ናይ እስራኤል እዮም ነይሮም። ስለዚ ኣብ ውግእ እዮም ተሳዒሮም። ነዚ ሰብ እዚ ግን ከም ሲቪል ዝተቐትለ። ካልእ ሰራዊት ናይ እስራኤል እውን ግብረ መልሲ ክህብ ከሎ ካብቶም ዝሞቱ እስራኤላውያን ብዙሓት ከም ዝቐተለ ሳተላይት ኢሜጅስ ወፂኡ ነይሩ። ኣብ ትዊተር ወፂኡ ነይሩ። ኣብዚ እኳ ከሕልፍዎ ዝኽእሉ ይመስለኒ። ኬድኩም ክትሪእዎ ትኽእሉ ኢኹም። ስለዚ እንታይ ማለት እዩ? እቲ ኩሉ ፕሮፓጋንዳ ኣብቲ መጀመርያ ቆልዑ ሓሪዶም ዶ፣ ከምኡ እውን ጋዜጣ ናይ እስራኤል እንታይ ኢላ ፕሩፍ ጌራ መሲልኩም? ጋዜጣ ናይ እስራኤል እየ ዝብለኩም ዘለኹ። እስራኤል ኣብቲ መጀመርያ ሓማስ ቅድሚ ምቕታሎም ነተን ደቂ ኣንስትዮ ዓሚፅወን፣ ነቶም ደቂ ተባዕትዮ ዓሚፅዎም ዝብሉ ዝነበሩ ሓሶት ምዃኑ ንዑ ዘረጋግፅ ዝኾነ ጭብጢ ክቕርቡ ከም ዘይከኣሉ ጋዜጣ ናይ እስራኤል ፕሩፍ ጌራቶ። ስለዚ ዓሚፆም፣ ቆልዑ ሓሪዶም፣ ኣቃፂሎም ዝብል ዝነበረ ኩሉ ሓሶት ፕሮፓጋንዳ ናይ እስራኤል ከም ዝነበረ ኤቪደንስ ባይ ኤቪደንስ ተረጋጊፁ። በንፃሩ ኩሉ እዚ ዝብልዎ ዘለዉ እስራኤል ከም ዝገብርዎ ብቪድዮ ዝተሰነየ ዶኩመንት ኣብ ትዊተር ይዘውር ኣሎ። ቆልዑ ከም ዝሓርዱ፣ ቆልዑ ከም ዝጭፍጭፉ፣ ዝቆሰሉ፣ ዝተሓረዱ፣ ዝነደዱ፣ ዝተፈላለየ ዓይነት ቆልዑ ኩሉ ኢና ርኢና ዘለና ክሳብ ሕጂ። ስለዚ ኩሉ እቲ እስራኤላውያን ዝብልዎ ዝነበሩ ብኣፎም ንሳቶም ዝገብርዎ እናኾነ ይመጽእ ኣሎ ዝብል ክሌም ሓቅነት እናሃለዎ ይመጽእ ኣሎ። እሶ ንቐጽል ሕጂ እንታይ ክብሉ እዮም እዚኦም? And we do share their pain and we do share their willingness to get rid of terrorism. We know what terrorism means in France. But I think there is no justification precisely to attack civilians. What I would like just to clarify with you, are you saying that Israel is guilty of breaking international humanitarian law, potential war crimes? No, I'm here. Look, I think it's not the proper way to approach the question. We do recognize their right to protect themselves. So ትሰምዑ ኣለኹም። መጀመርያ ግብረ ሽበራ ንፈልጦ ኢና፣ ንሕና እንታይ ምዃኑ ንፈልጥ ኢና። ስለዚ ጥንቃቐ ዘድልዮ ከም ምዃኑ እዩ እናበለ ክፀኒ ፀኒሑ፣ ግን ኣትር ኣቢላ እሞ ብትኽክል እስኻስ እስራኤል ሂውማን ራይት ሰብኣዊ መሰላት ትጥሕስ ኣላ፣ ገበን ትፍፅም ኣላ ዲኻ ትብል ኣለኻ ንዝብል ዝበሃል ትር ዝበለ ሕቶ ግን ስምዕዎ ሕጂ መልሲ የለን። Potential war crimes. No, I'm here. Look, I think it's not the proper way to approach the question. We do recognize their right to protect themselves. And one month after this terrorist attack, I think it would be not the right way to deal with a partner and friend just to say you will be condemned and you are guilty. De facto, today, civilians are bombed. De facto, these babies, these ladies, these old people are bombed and killed. There is no reason for that and no legitimacy. So we do urge Israel to stop. I'm not here to, I'm not a judge. I'm a head of state. I just remind everybody international law. I call for the ceasefire. So yes, ትርር ዝበለ ቋንቋ እዩ ተጠቂሙ። እስራኤል መሰል ኣለዋ ነብሳ ንክትከላኸል። እቲ ዝቕተል ዘሎ ቆልዓን ሰበይትን ግን ኣንጻር ኢንተርናሽናል ሕጊ እዩ። ስለዚ እቲ ትገብሮ ዘላ ገበን እዩ። ኣነ ክብሎ ይክእልኒ፣ ኣነ ፖለቲከኛ እምበር መራሕ ናይ ሃገር እምበር ዳኛ ስለ ዘይኮንኩ እናበለ እዩ ዝዛረብ ዘሎ። ደሰይ መልሓሶም ግን ኣንጻር ካልኦት ተኮይኑ ቀልጢፉ በሊሕ ላማ እዩ ዝቕየር። ኣንጻር እስራኤል ክኸውን ከሎ ግን ልክዕ ስለምንታይ ከምኡ ይዛረብ ኣሎ ማክሮን ተረዲኩም ኣሎ ዶ? ሳልሳይ ግዜ ንምርጫ ክወዳደር ስለ ዘይኮነ እዩ። ተረዲኹም ኣለኹም? ምርጫ እንተ ዝነብሮ ነይሩ እዚ ዘረባ እዚ ኣይምተዛረቦን። ስለምንታይ? ናይ እስራኤል ሎቢ ክሳብ ክንደይ ሓያል ምዃኑ ስለ ዝፈልጡ ክምረፁ ኣይክእሉን እዮም። ስለዚ እቶም ክምረፁ ዝደልዩ መራሕቲ ብፍፁም ኣንፃር እስራኤል፣ ንእስራኤል ብኸመይ ክንሕግዘኩም እንተዘይ ኮይኑ ኣንፃር እስራኤል ክዛረቡ ትብዓት የብሎምን፣ ሞራል የብሎምን። ምክንያቱ ቢግ ማኒ፣ እቲ ገንዘብ ንምርጫ ዘድሊ፣ እቲ ፅልዋ፣ እቲ ሚድያ መን ከም ዝቆፃፀሮ ፅቡቅ ገይሮም ስለ ዝፈልጡ ኣብኡ ወላ ሓንቲ ከብሉ ይክእሉን እዮም። ሓደ ሓደ ተባዓት ግን ኣለዉ፣ ንስማዕ። Thanks, President. A month has elapsed since the commencement of the unrelenting mass murder of Palestinians in Gaza. It's not a spiral of violence, Frau von der Leyen. It's genocide, openly declared and carried out by the apartheid state of Israel. Starvation, bombing, hospitals, ambulances, journalists, humanitarian routes, 10,000 dead, 1 in 200 Gazans killed, a Palestinian child slaughtered every 10 minutes for a month. And Frau von der Leyen's answer to this graveyard for children is to tell Israel to avoid civilians, be as targeted as you can. Well, that displays some neck. You can't even call So ኣዝያ ተባዕ ፖለቲከኛ ናይ ኣየርላንድ እያ ኣብ ኤውሮጳዊ ሕብረት። ነታ ፕሬዚደንት ቫንደር ላይን ናይ ኤውሮጳዊ ኮሚሽን፣ ሶሪ፣ ንዓኣ እያ ብተሪር ትነቅፍ ዘላ። ኣብ እስራኤል ዝግበር ዘሎ ኩሉ ኣብ ጎኒ እስራኤል ኮንኪ ኣጆኻ ትብልዮ ዘለኺ፣ ጥራይ ጥንቅቕ በሉ ሲቪላውያን ከይትቐትሉ። Guess what? ኣሽሓት ህፃናትን ኣንስትን ሲቪል ህዝብን ተቐቲሉ ኣሎ። እቲ ህልቂት ድማ ጀኖሳይድ እዩ ዝፍፀም ዘሎ፣ ህልቂት እዩ ዝፍፀም ዘሎ። ኤውሮጳ ግን ምስ እስራኤል ኮይና ተጣቅዕ ኣላ ብምባል ተሪር ነቐፌታ። ውሑዳት እዮም ዘለዉ እቶም ከምኡ ዝብሉ፣ ዝበዝሑ ኣብ ጅባ ናይ እስራኤል ዝኣተዉ ስለ ዝኾኑ ንእስራኤል ክነቕፉ ዝኽእሉ ኣይኮኑን። ግን ሓደ ሓደ ካብዘን ኣዝየን ተባዓት እያ እዚኣ፣ ንስማዓያ። For it to stop, you can't even call for a ceasefire. Well, of course you can't, because these crimes against humanity are being carried out with your weapons, in your name, when you stood with Israel a month ago and you said you'd stand with them now and in the days to come. So don't come in here trying to wipe the blood off with belated concern. It's not just Israel's genocide, it's yours, and The Hague isn't good enough for you. So ብትኽክል ቋንቋ ተዛሪባታ። እስኽን ከም በዓል ንስኽን ዝገበርክንኦ ጀኖሳይድ እዩ እዚ። ከይድካ ኣብኡ ሎሚ ይኹን ጽባሕ ኣብ ጎንኹም ኣለና ብምባል ኣብዚ መጺኻ ሕጂ ናይ ንብዓት ናይ ሓርገጽ ኣይትንብዐልና። ምኽንያቱ እቲ ደም ኣብ ኢድክን ኣብ ኢድ ብጾትክን እዩ ዘሎ። እቶም መራሕትን ብኹሉ መዳይ ኣብ ጎኒ እስራኤል ኮንኩም ህልቂት ትፍጽሙ ስለ ዘለኹም እቲ ደም ኣብ ኢድኩም እዩ ዘሎ እናበለት ተሪር ቋንቋ ትዛረቦም ኣላ። እስከ እቲ ከምዚ ገይሩ ነቶም ኩሎም መራሕቲ ናይ ኤውሮጳ ጎል ዝእትዎም ዘሎ ነታንያሁ እንታይ ይብል ኣሎ ንስማዓዮ። The first goal is to destroy Hamas, and the second goal is to bring back our hostages. We're trying to do both. Yeah, so those are completely understandable goals, goals that the United States very much supports. Understanding that Hamas is a barbaric terrorist organization, but Israel is not Hamas, and the United States also makes very clear that democracies have to do better. The Secretary of State, Tony Blinken, said that far too many Palestinian civilians have been killed. What is your response to that? I think So እንታይ ዝብል ዘሎ፣ መጀመርያ ንሕና ዕላማና ነቲ ሓማስ ምጥፋእን ነቶም ጅሆ ተታሒዞም ዘለዉ ሰባት ምድሓንን እዩ ዝብል ኣሎ። ኦኬ፣ ርዱእ እዩ። ግን እቲ ኩነታት ድማ እቶም መሓዙት እንጥንቅቕ ኢላ እያ ከይተኾርዮ። ስለዚ ኣዝዮም እናፈርሑ እዮም ዝሓትዎም። ወላ እቶም ፖለቲከኛ ናይ ኣሜሪካ ከምኡ እዮም። ሕጂ እንታይ ይብሉ ኣለዉ? ጆ ባይደን እንተኾነ ከም ዴሞክራሲ መጠን እቲ ንስኻትኩም ከም ሓማስ ኣይኮንኩምን። ሓማስ ግብረ ሽበራዊ ሓይሊ፣ ንስኻትኩም ግን ዴሞክራሲያዊ መንግስቲ ኢኹም። ስለዚ እቲ ኩነታት ዝግበር ዘሎ፣ እቲ ኣብ ልዕሊ ሲቪላውያን ዝግበር ዘሎ ከም ዴሞክራሲ ሕግታት ትጥሕሱ ኣለኹም፣ ሲቪል ህዝቢ ትቐትሉ ኣለኹም ንዝብል እያ ኣለሳልስ ኣቢላ ሓቲታቱ ዘላ። መልሲ ናቱ ንስማዕ እስኪ። ፕሊዝ ላይክ ግበሩ። I think any civilian loss is a tragedy, and the blame should be placed squarely on Hamas because it prevents them from leaving the war zone, sometimes at gunpoint. It fired on the safe zone and the safe corridor that we enacted. So እንታይ ዝብል ዘሎ፣ ሲቪላዊ ህዝቢ ክቕተል ከሎ ኣዚና ኢና ንሓዝን። Really? ዋው። ኣብዚ እዋን እዚ፣ I mean፣ ናይ ሓሶት ማስተር፣ ማስተር ናይ ሓሶት እዩ ነተንያሁ። ድሕር ኣይብልን እዩ ክሕሱ ከሎ። ስለዚ እቲ ስትራተጂ ናቱ ግን ነቲ ቦታ እቲ ንምቁፅፃር ምዃኑ ተደጋጋሚ ንሰምዖ ዘለና እዩ። So እንታይ ዝብል ዘሎ፣ ሲቪላውያን ክሞቱ ከለዉ ብጣዕሚ ኢና ንሓዝን፣ ግን እቲ ወቐሳ ወይ ከዓ ሓላፍነት ክወስድ ዘሎ ሓማስ እዩ። ሙሉእ ብሙሉእ ሓማስ እዩ ዝሕተተሉ እሱ። ምክንያቱ ንሕና ነቶም ሲቪል ከነድሕን ክንፍትን ከለና ሓንሳብ ሓንሳብ ነቶም ሰባት ንኸይወፁ ንሱ እዩ ዝገብሮም። እምበኣር ኣብቲ ካምፕ ከይዱ ዘደብድበኩም ዘሎ ሓማስ እዩ፣ ወይ ድማ ኣብ ሆስፒታላት ዘደብድበኩም ዘሎ ሓማስ እዩ። By the way፣ ምናልባት እንታይ ክትብሉ ኢኹም፣ ኣብ ጎሎ ሓደ ናይ ሓማስ ወተሃደር እንተሎ ኣብ ሓደ ሆስፒታል፣ ነቲ ሆስፒታል ክትድብድበ ኣለካ ዶ ንዝብል፣ ኖ፣ ክትድብድበ የብልካን። ምክንያቱ እስራኤል ኦኪፓየር እዩ። ከም ነቲ ሃገር ዝቆፃፀር ሓይሊ ኣብ ውሽጢ ኣትዩ ነቲ ሓማስ ክረኽቦ ዘለዎን ክቐትሎ ዘለዎን። ልክዕ እዚ ኣጌን ኣጌን ኣብ ካልእ ህይወት ተኮይኑ ገበን እዩ እዚ። ኣብ እስራኤል ክኸውን ከሎ ጥራይ ገበን ዘይኮነ፣ ኣብ ገዛኻ ሓደ ገበነኛ ኣትዩ ንወድኻ እንድሕር ሒዝዎ፣ እቲ መንግስቲ መፅዩ ነቲ ገዛ ደብዲቡ ንክልቲኦም ተቐቲልዎ፣ ንዓኻ ከመይ ገይሩ ከሐጉሰካ? ወድኻ ከድሕነልካ ኢኻ ትደሊ። እቲ መንግስቲ ዋጋ ከፊሉ ወድኻ ከድሕን ኣሎ። እዚኣቶም ግን ከምኡ ክገብሩ ስለ ዘይደልዩ፣ እቲ ሓማስ ሓደ፣ እቲ ህዝቢ ሓደ ኮይኑ ስለ ዝስምዖም፣ ክልቲኡ እንተሞተ ፀገም የብልናን ብምባል ንክልቲኡ ከም ፀላኢ ስለ ዝቆፀርዎ፣ ብኣፎም እውን ብተደጋጋሚ ከምኡ ስለ ዝበሉ፣ እንስሳታት እዮም ዝዋጉና ዘለዉ እዞም ህዝቢ እዚኦም ስለ ዝበሉ፣ ንእንስሳ ንክቐትሉ ድማ ፀገም ስለ ዘይብሎም እዩ። ስለዚ again and again ባዕሉ ፕሩፍ ገብረሎም ኣሎ እቲ ዝገብሮ ዘሎ። The other day, to prevent Palestinians from leaving harm's way, it puts rockets inside schools, hospitals. It has tunnels below children's beds. I mean, this is what we're dealing with. Absolutely, So obviously we can't give them immunity. But because Israel isn't Hamas, is Israel doing everything possible to take that into consideration and avoid Yes, Dana, and more than that. And more than that, we're trying to minimize civilian casualties. As a result of our ground action, I think the number of civilian casualties is actually being reduced because people are heeding our calls to leave the area and defying Hamas's attempt to keep them there. And we'll do everything in our power to do that. But, you know, the one example I could give you is this. Look, these savages, they perpetrated the worst horrors on Jews since the Holocaust. The German Chancellor Scholz called them the new Nazis. Well, look at the old Nazis. The Allies were attacked by Hitler, and so they invaded France and then Germany. And when they did that, they went into the cities. They had to fight the German army that was often embedded in the cities, in civilian neighborhoods. And many civilians were killed. So who was the blame laid onto? Did they say, well, the Allies are wrong, the Allies should stop fighting? Or they said, look, use force as judiciously as you can, but don't give the Nazis any refuge. Defeat the Nazis, which is what we're doing. Prime Minister, We're using force in the most judicious way, but we have to defeat these new Nazis, and we will, for our sake, for your sake too. So እንታይ ዝብል ዘሎ? ኩሉ ግዜ እስኻትኩም ኣብቲ ግዜ ካልኣይ ኩናት ዓለም ትገብርዎ ዝነበርኩም፣ ነቶም ናዚ ናይ ጀርመን ክትስዕሩ ከለኹም፣ እቶም ኣሜሪካን ብሪጣንያን፣ እቲ ናዚ ምስ ህዝቢ እንተፀኒሑ ይሃርሙ ነይሮም እዮም። ምክንያቱ ግድን ነቲ ፀላኢ ክትሃርሞ ኣለካ እናበለ እዩ ዝእምን ዘሎ። ብፍፁም ዘይወዳደር ነገራት ይዛረብ ዘሎ። እቲኣቶም ክልተ ሃገራት እዮም ዝዋጉ ነይሮም ፊት ንፊት ብረት ዝሓዙ። እዚኣቶም ግን ሓደ እቲ ጋዛ ዝበሃል ሙሉእ ብሙሉእ ኣብ ቁፅፅር ናቶም እዩ ዘሎ። ስለዚ ከይተኮሱ ከለዎ ብመግብን ማይን ቀቲሎሞም ኣለዉ። እቲኣቶም ከምኡ ክገብሩ ዓቕሚ ይነበሮምን። ስለዚ እንታይ ግን ይገብር ኣሎ? ኣይ ቻለንጅ ይገብርዎ ኣይክእሉን እዮም ከምቲ ንሱ ዝዛረቦ ጥራይ። ስለዚ ከይትዛረቡና፣ ንስኻትኩም ቅድሚ ሕጂ ከምኡ ገበን ገይርኩም ኢኹም፣ ንሕና ድማ ድሌትና ክንገብር ኢና፣ ድሌትና ክንቀትል ኢና፣ ብዝመሰለና ክንከይድ ኢና እዩ ዝብሎም ዘሎ። That's why ድማ ኣሜሪካን ኤውሮጳን ዝኾነ ክዛረቡ ኣይክእሉን እዮም። እቲ ዝበሎ ከምታ ዝበልኹም ትሕም ትሕም ይብሉ ብድሕሪት ብድሕሪት፣ ካልእ ግን ክገብርዎ ዝኽእሉ የለን። ንኻልእ ንኸይኣቱ ጥራይ እዮም ዝቃለሱ ዘለዉ። እስራኤል በልዎም፣ ዝኾነ ካልእ ዘራይ ከይመፅእ ግን ንሕና ክንከላኸለልኩም ኢና እናበሉ ናብቶም ኩሎም ሃገራት ገሊኦም፣ ሕጂ ንኣብነት ኣሜሪካ ኣብ ክልተ ሰለስተ መዓልቲ ኣብ ሱርያ ነቶም ካልኦት ዕጡቓት ጉጅለ ናብ እስራኤል ክመፁ ይኽእሉ እዮም ዝበልዎም ክድብድቡ ጀሚሮም ኣለዉ። ስለዚ እቲ ኩነታት ምስ ሕዝብላ ዘሎ ኣብ ሰሜን ሊባኖስ፣ ኣብ ሰሜን ናይ እስራኤል ዘሎ፣ ሶሪ፣ ኣብ ደቡብ ናይ ሊባኖስ፣ ኣብኡ እውን ድሮ እቲ ውግእ ብዙሕ ምልውዋጥ ናይ ተኹሲ ከም ዘሎ፣ ምናልባት ናብ ውግእ ክምዕብል ከም ዝኽእል ድማ ዝለዓለ ተኽእሎ ከም ዘሎ ይንገር ኣሎ። ስለዚ በቲ ኮይኑ በቲ እቲ ኩነታት ክንሪኦ ከለና ናይ ብሓቂ ሓደ ብሩህ ነገር እዩ። እንታይ ክንገብር ኢና? ሕጂ ሓንቲ ቪድዮ ክንርኢ ኢና፣ ብኡ ጌርና ክንውዲ ኢና። እሳ ድማ ውፁእ ሓሶት ናይ ኣሜሪካ ናይቲ ስቴት ዲፓርትመንት ክንርኢ ኢና። Breaking news about a Red Cross. First off, one, there was breaking news about a Red Cross truck being hit, apparently by Israel. Do you have knowledge? I don't get notifications of that stuff. So ናይ ቀይሕ መስቀል መኪና ከም ዝተሃረመት ብሬኪንግ ኒውስ ነይሩ። ረድኤት ሒዛ ናይ ቀይሕ መስቀል መኪና ብእስራኤል ከም ዝተሃረመት ኢልዎ። ከመይ ገይሮም ክፈልጥዎ? ፈሊጡ ከለኹ እንታይ ኢሉ ፈሊጠ ክብል? When I'm up here, Sam, but I'm Well, I happy mean, it to was, like, check and you know, several hours ago, I mean. I don't have any specific updates on that specific report. You accept Israel's premise that it is actually targeting Hamas and not the civilian population of the Palestinians, in spite of all of this evidence? We do. We do. We accept the premise. So እንታይ ኢልዎ? እቲ እስራኤል ትነግረኩም ዘላ ንሕና ነቲ ሓማስ ጥራይ ኢና ታርጌት ንገብር ዘለና፣ ንሲቪላዊ ህዝቢ ኣይንሃርምን ኢና ዘለና ዝብል ሓሳብ ወይ ከዓ ምኽኒት፣ ምኽንያቱ 10,000 ሲ ንሓማስ ነጠመትካ ኣይኮንካን ትቐትሎ፣ ግን ነዚ ከምኡ ዝብልስ ትቕበልዎ ዲኹም ዘለኹም ክሳብ ሕጂ ምስ በሎ፣ እወ ብትኽክል እስራኤል ትብሎ ዘላ ኩሉ ከም ዘለዎ ኢና ንቕበሎ እናበለ ይምልሰሉ ኣሎ። እዚ እቲ ሚኒስትሪ ጉዳያት ወፃኢ ናይ ኣፈኛ ናይቲ ሚኒስትሪ ጉዳያት ወፃኢ ናይ ኣሜሪካ እዩ እዚ። That Israel is undertaking a military operation to degrade Hamas, to target Hamas, and to do everything it can to hold Hamas accountable for its terrorist attacks on the Israeli people on October 7th. The reports are of over 10,000 civilians and over 4,000 children. Sam, I'm not disputing. How many Hamas dead have they got? Sam, I'm not disputing that there has been an immense impact on civilians over the course of this operation, that there have been an immense number of civilian casualties over the course of this operation. So እንታይ ኢሉ ሓቲትዎ? ኦኬ፣ ክሳብ ሕጂ ብዝተኻየደ ውግእ ሲ 10,000 ሰባት መይቶም ኣለዉ፣ 4,000 ካብኦም ቆልዑ እዮም ኢልዎም። ክንደይ ወታደራት ናይ ሓማስ ቀቲሎም ኣለዉ ክሳብ ሕጂ? እቲ እስራኤል ናይ ብሓቂ ዝዋግኡ እንተለዉ ምስቲ ሓማስ ተኮይኑ እቲ ውግእ ሲ ክንደይ ወታደራት ናይ ሓማስ ቀቲሎም ኣለዉ ኢሉ ይሓቶ ኣሎ። ኣይፈልጥን እዩ፣ ምክንያቱ እቲ ሲቪላዊ ህዝቢ ምቕታል ምናልባት ንሱ እዩ ክኸውን ዝኽእል። We have been very direct with our Israeli partners about the fact that there is an imperative to target Hamas terrorists and not civilians. And we will continue to raise that. And we have made so very clearly that we believe that there are additional steps that So ከም ትሪእዎ ዘለኹም again and again ብሚድያ ጌርና ፅቡቅ ጌርና ፕሩፍ ክንገብረልኩም ስለ ዝደለኹ እየ ኣነ። እቲ ሕቶ እቲ ኩነታት ከም ንሪኦ ዘለና፣ ድኻ እንድሕር ኮይንካ፣ መስኪን እንድሕር ኮይንካ ሕጊ ዝበሃል የለን። ኣብ ገለ ፖይንት ፕሬዚደንት ኢሳያስ ኢልዎ ነይሩ፣ ሕጊ ጫካ እዩ ኢልዎ ነይሩ። ሕጊ ጫካ እዩ ብትኽክል፣ ሕጊ ዝበሃል የለን። ተረዲኹኒ ኣለኹም? ስለዚ by all accounts, by all means ህዝቢ ኤርትራ ክምዕብል ክኽእል ኣለዎ። ፕሊዝ፣ እዚ ተመሳሳሊ ኣብ ምዕቡል ዓለም እንተለኻ ፕሊዝ ገንዘብ ክትሕዝ ኣለካ፣ ክትመሃር ክትክእል ኣለካ። ድኻ እንድሕር ኮይንካ ሕጊ ዝበሃል የለን። ኣብ ኣሜሪካ እኮ ኣሜሪካዊ ዜግነት ዘለዎም ግዳም ሓደር መሊኦም እዮም እኮ። 10 20 ኣይኮኑን እኮ፣ ኣሽሓት እዮም እኮ ዘለዉ። ስለዚ ድኻ እንድሕር ኮይንካ ኣብዚ ዓለም እዚ ዋጋ የብልካን፣ ትርጉም የብልካን፣ ከም ሰብ ኣይትቆፀርን ኢኻ። ከም ሃገር ድማ ተመሳሳልን ዝገደደን እዩ። ድኻ ሃገር ተኮይኑ እቲ ህዝቢ ከም ሰብ ኣይቆፀርን እዩ። ስለዚ እዚኣ ክትኩሕኩሓና ክትክእል ኣለዋ። ነፍሲ ወከፍ ኤርትራዊ ዓቢ ሓላፍነት ክሕዝ ክኽእል ኣለዎ። ውልቃዊ ሓላፍነት እየ ዝብል ዘለኹ። ነፍሱ ካብ ኣደዳ ድኽነት ከውፅኣ ክኽእል ኣለዎ። ድኻ እንድሕር ኮይንካ ነቲ ሃገር ክትጠቕማ ኣይኮንካ። ድኻ፣ ሕጂ ድኻ ክብል ከለኹ ካብ ኢድ ንኣፍ ዝነብር ክትከውን የብልካን። ብፍላይ ኣብ ኤሮፓን ኣሜሪካን ተሰዲድካ መፂኻ እንተለኻ፣ ኣብ ፈቐዶ ባራትን ገለን ኣቲኻ ገንዘብካ ተባኽን ዘለኻ እንተለኻ ትጋገ ኣለኻ። ገንዘብካ ሓዝ። ገንዘብ እንድሕር ሒዝካ ኢኻ ሰብ ትኸውን። ወረቐት እዩ ገንዘብ ክትብል ትኽእል ኢኻ። እዚ ወረቐት እዚ ግን ተራ ኣለዎ። ተረዲኹምኒ ኣለኹም? ተራ ኣለዎ። ገንዘብ እዩ ነዚ ኩሉ ዓለም ዘቃፀላ ዘሎ፣ ረብሓ እዩ ነዚ ኩሉ ዓለም ዘቃፀላ ዘሎ። ስለዚ ንሕና ንዓድና ንሕብረተሰብና ክንጠቅም ተኮይና ክንመሃር ኣለና፣ ቁጠባና ክንዕሪ ክንክእል ኣለና። ክልተ ቫሪያብል ነዚኣተን ኣብ ዋላ እንተተወቀጥኩመን ፀገም የብለይን ኣነ። መጀመርያ ትምህርቲ እዩ። ምክንያቱ እቲ ትምህርቲ ኣታዊኻ ንክትዕቢ እውን ስለ ዝጠቕመካ። ካልኣይ ድማ ገንዘብ ሓዝ። እቲ ገንዘብ ድማ ኢንቨስት ግበሮ፣ ክዓብየልካ ምእንታን። ዝተፈላለዩ ዕድላት ኣሎ፣ ፈሊጥካ ተጠቀመሎም። ገንዘብካ ባንክ ኮፍ ተኢሉ ኢንፍሌሽን እዩ ዝበልዖ ዘሎ፣ ዝቕባበ እዩ ዝበልዖ ዘሎ፣ ምንሃር ናይ ዋጋታት ትርእይዎ ኣለኹም ኣብ ዝሓለፈ ዓመታት። ስለዚ እቲ ገንዘብካ ወረቐት እዩ ዝቕየር ዘሎ። ስለምንታይ ወረቐት ይቕየር ኣሎ? እዚ ኩሉ ውግእ ኣሜሪካ ካበይ ኣምፂኦ ድያ ፋንድ ትገብሮ ዘላ? ኤሮፓ ካበይ ኣምፂኦ ድዮም ዝሕግዙ ዘለዉ? ፕሪንት እዮም ዝገብርዎ እቲ ወረቐት። ኣቱም ሰባት ክርዳእኩም ክኽእል ኣሎ። ፕሪንት እዮም ዝገብርዎ ነቲ ወረቐት። ልክዕ ፕሪንተር ኣላቶም። ሚልዮን፣ ቢልዮን፣ ትሪልዮን ገንዘብ ኣሜሪካ ኣብዚ ዓመት እዚ ጥራይ፣ ኣብዛ ዓመት ሕጂ ዘለናያ ነግረኩም ኣለኹ፣ 3 ትሪልዮን ፕሪንት ገይራ ኣላ ገንዘብ። 3 ትሪልዮን። 3 ትሪልዮን ማለት ክንዲ ቁጠባ ናይ ጀርመን እዩ። ተረዲኹምኒ ኣለኹም? ብጀካ ክልተ ሃገራት ልዕሊ 3 ትሪልዮን ዘለወን ቁጠባ ውሑዳት ሃገራት እየን ዘለዋ። ቁጠባ ናይ ፈረንሳ ማለት እየ። 3 ትሪልዮን ፕሪንት ገይራ ኣላ ኣብ ሓደ ዓመት። እንታይ ማለት እዩ እዚ? እቲ ገንዘብ ናይ ኣሜሪካ ወረቐት እዩ፣ ግን ትርጉም ኣለዎ እቲ ወረቐት ኣብዚ እዋን እዚ። እዚ ወረቐት እዚ ግን ብወረቐት ጥራይ ምሓዙ ኣይዕውተካን እዩ። ስለዚ ኢንቨስት ክትገብርዎ ክትክእሉ ኣለኩም። ንሱ ድማ እዩ ዝሕግዘካ። ኣብ ቫልዩ ዘለዎ ነገራት ኢንቨስት ክትገብሮ ኣለካ። ምስ ግዜ ክዓቢ ዝኽእል። እንተዘየለ እቲ ገንዘብካ ወረቐት እናተቐየረ እዩ ዝኸይድ ዘሎ። ትርእይዎ ኣለኹም ዩሮ ትማል ሎምን እንታይ ይመስል ኣሎ። ውሽጢ 2 ዓመት ክንዲ ምንታይ ቫልዩ ኣጉዲሉ ኣሎ። ብቅርሺ ትገዝኦ ዝነበርካ ሎሚ ከባቢ 2 ቅርሺ ቀሪቡ ኣሎ ንክትገዝኦ ማለት እዩ። እዚ ከማን ብትኽክል ሪፖርት ስለ ዘይገብሮ እዩ። ስለዚ ናይ ሎሚ ኣርእስቲ ኣብዚ ክውድእ እየ። ፕሊዝ ላይክ ግበሩ፣ ሰፖርት ግበሩ ነዚ ቻነል። ናትኩም ሓገዝ፣ ናትኩም ኮሜንት፣ ናትኩም ርእይቶ ግደፍ እናበልኩ ናይ ሎሚ ኣርእስቲ ኣብዚ ክውድእ እየ። ኣብ ካልእ ክሳብ ንራኸብ ፀፅቡቑ። ቻው። ምዝያ እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much.